ክቡራት ተኸታተልትና በሉ ሎሚውን ርትዓዊ ሓሳባት ጽቡቕ ዕርክነት የጥርዩ ትብል ንእሽቶም ስለ ኣቦታትና ብምቕራብ ነሆ ትዋሕ 12 ሒዝና መጺናኩም ኣለና እንኳዕ ብደሓን መጻእኩም ማርቲን ሉተር ኪንግ ንሕና ዓመፅ ዘይብሉ መገዲ ንጥቀም ምኽንያቱ ጫፍና ናይ ሰላም ሕብረተሰብ ስለ ዝኾነ ብቃላትና ኸነዕግብ ክንፍትን ኢና ግን ቃልና ኸይተሰምዑ ምስ ዝተርፉ ብግብርና ኸነስምዕ ክንፍትን ኢና ሕቶ ብሕቶ ሓሚምክን ዲኽን ወይዘሮ ለገሰት ሓንሳብ ንመዓልቲ ሓኪም ይመጸክን ብድሕሪኡ ኸዓ ቀሺ ክትብል ጎረቤታ ተሓታ ዝበለጸት ጎረቤተይ ትብላ ወይዘሮ ለገሰት ናባኽን እውን ሓንሳብ ንመዓልቲ ሓደ መኮንን ብድሕሪኡ ኸዓ ሓደ ተራ ወታደር ይመጽኹን እኮ እዮም ግን ውግእ ዶ ተላዒሉ እዩ ኢለ ሓቲተክን ኣይፈልጥን ክትብል ትምልሰላ ሕራይ በለታ ግዲ ሓቂ ዋላ ጊዜ እንተወሰደት እውን ተቐቢራ ኣይትተርፍን ኣንቱም ሻዕብያ ኢና ባህልቲ ቁሩብ ንነፍስኹም ሕተቱ ኢሳያስ ንዘለዓለም ነባሪ ኣይኮነን ጽባሕ ንግሆ መልሓስኩም ከም ተዓጽፉ ርግጸኛታት ኢና ታሪኽ ቅድሚ ሕጂ እውን ኣርእዩ እዩ ጀጋኑ ኣሕዋትኩም ኣቦታትኩም ኣሓትኩምን ንናጽነት ሃገሮም ንህዝቦም ሓርነትን ተሰዊዖምላ እዮም ቶም ህዝቢ ሓደራ ስዋኣት ከተግብሩ ዝኣመኖም ማለት ናይ ሕጂ ግዜያዊ ካሓቲ ኣመሓደርቲ ግን ነቶም ብህይወቶም ዝተረፉ ኣንጻር ገዛእቲ ዝተቓለሱ ሰላማውያን ህዝብን ዝሰንከሉላን ሃገራውያንን ከም ባራይኦም ገይሮምዎም ኣለዉ ንስኻትኩም ሓደራ ንቕሑ ኣንጻር ህዝብኹም ኣይትቃለሱ እቶም ዝሳቀዩ ዘለዉ ኣሕዋትኩም እዮም ሕደጉ ኣይፋልኩምን ንዑ ተመለሱ ዝባን ስውኣት መፍትሕ መኪና ሓደ ናይ በንዚን ሃብታም ኣብ ውሽጢ 3 መዓልቲ ካልኣይቲ ሮልስ ሮይስ መኪና ደልዩ ነቲ ሸያጣይ ይውከሶ እቲ ሸያጣይ በታ ቀዳሚት መኪናኹም ሕጉስ ዶ ኣይኮንኩምን ኢኹም ኢሉ ይሓቶ ንሱ ኸዓ እወ ግን መፍትሕ ናይታ መኪና ኣበይ ከም ዘቐመጥክዎ ሲኢነዮ ይብሎ ናይ እንስሳታት ኣኼባ ኣብ ሓደ ናይ እንስሳ ዘቤትን ኣራዊትን ናይ ሰላም ኣኼባ ተጸዊዑ ኣብ ተኻየደሉ ብዕራይ ምስ ዝብኢ ይራኸቡ እሞ ሓሳባት ይለዋወጡ ብዕራይ እዚ ዓለም ንኹላህና ብሰላም ክንነብረላ ተኣኽለና እኮ እያ ሕውነት ንመስርት ይብሎ ዝብኢ ድማ ጽቡቕ ሓሳብ ብዕራይ ሓወይ እሞ ሕጂ ቀርንኻ ሃበኒ እሞ ኣነ ኸዓ ምሳኻትኩም ክውዕል ይብሎ ብዕራይ ርግጽ ክኸውን ብምሕሳብ ሕራይ እሞ ከማና ኸዓ ሳዕሪ ትበልዕ ምስ በሎ ተሰማምዑ ነቲ ዝርርብ ክትከታተሎ ዝጸንሐት ወኻርያ ድማ ኣብ መንጎኦም ኣትያ ውዕልኩም ውሕስና ክህልዎስ መንጎኛ ክኾነልኩም ኢላ ሓሳብ ተቕርበሎም በዚ እውን ተሰማሚዖም ብዕራይ ቀርኑ ንዝብኢ ይህቦ ከም ውዕሎም ድማ ዝብኢ ሳዕሪ ክበልዕ ይጅምር ገለ ሳልስቲ ምስ ጸንሑ ዝብኢ ሳዕሪ ኣይተሰማምዖን ሰውነቱ ጥዕና ይረኸበን ውዕሉ ጥሒሱ ድማ ንብዕራይ ክበልዖ ደለየ ግን ሰውነቱ ተዳኺሙ ስለ ዝነበረ ንወኻርያ የማኸራ ንሳ ድማ ሓንሳብ ጽናሕ ቁሩብ ጥዕናኻ ተኸታተል ክትለምዶ ኢኻ ሳዕሪ ኣብዚሕካ ብላዕ ክትብል ትመኽሮ
بزخونه بعرايون بزي قرنو مكالاخل ስለዘይነበሮስ አይቀሰነን ኣብቲ ዝብኡን እምነቱ እናጥፈየ እተሃዋሁ ጽቡቕ ኣይነበረን ቀጽሉ ዝብኢ ከብዱ ተነፊሑ ክንቀሳቀስ ኣብ ዘይክእለሉ በጽሐ እሞ ብዕራይ ንዒቕዎ ምስ ወኻርያ ተመሓዘወ ወኻርያ ሓላይት ክትመስል ንብዕራይ ንዓምሳይ ቀኒ ኢላ ትዕድሞ እሞ مسي مسبله بعراي دقيس خلو وخاريا بجلجل عبلا تبلعه تتداخي مزنو برزبؤون يموت بلوكم ودحنكم بجعجع زبالة غجع دهرنا سنت قلعا كاميدا نابسمرا يمتص كما قاطامي اتخونتات ناي فيستيفال عينت ينير تخلو هزبي يحقوس وخعكع يبل نبره تقول عاق حلف كله بمسكوت حدا سوعي مستقو أب حدا ريستورانت بيسا عزيزهم كوال عرعيمو نتزتفال عليه حبرتات نايت بيسا ريئيو عويلو نتمكايتو الداد نعاري بجعجع زبال غجع يولعلو بلو ኣብ ሓደ ነቕነቕ ዝብል መንደቕ ኣይትጸጋዕ ኤርትራ ብብዙሓት ተገዚኣ እሞ ኣይከምዝን ኣብ ናይ ሎሚ ኤርትራ ብሃገርካ ዋላ እውን ብግሊ ጉዳይካ ድምፅኻ ክትህብ ወይ ክትውስን ኣይፍቀደካን እዩ ፍቶ ጽላዕ ዝስስዕ ዘምባል ኢሳያስ ንዓኻ ዝድምፀልካን ብስምካ ደም ህዝቢ ዝመጽእ ዘሎን እዩ ስለዚ ድማ أتم دقفتي إساياس أحواتنا كساب معاسيو زولك ملاخي خوصن لكم ندحنة هزبنا بحبار نمثلنا هاي حبيرنا نكالس تو ودل كي تأتب قدل صبوغ مويا كلتا سبات أو ناي سرح بيت صحفت ليبر أوفيس يراخبو تحادا نتخالعيو حجي انتاي تسرح اللخا إلو يحطو فياكا يبلو سرح ألبوم مالتيو تخالعيو خا صبغ مايا يبلو تقدام يشعو قن بدعمي وددرالو كبلي من السلو فابريكا سحاق أب حدا النمسيلو زنبرنا ناي مزناق عبارة بسمرا حدا خاوص عز مصقاشا مس حدا سرصوز بحال عركنا نعللو خلو أنا بدقاي يمص بمعدو مسرع عيوني سرصو نتقاشا زز مص زلو سب حنت فابريكا بز اقرب باشاول اللاتو يبلو تقاشا خا هو ازي زد أهبتام كوازا يمثل نمتاي فابريكا دا اللاتو إذو يحطو سرطو دما نتاز درسكوا مصحف العلو فابريكا سحاق بلو أنا مستحوسكوهم تايدا يازا سحاقكم إلي يحطو ممو سرطو يدقملنا حبيرنا خاء كعكعلنا سحاقنا كل سبيتاي كل أدخل كلني شجارة ستي أي فكدنن مستا أي فكدنن كراجم ويكج الدر ولا زروت كخيد ون أي فكدنن يو واي مسكين أي حوي مستمر عخيا ستعس تخون نمبر مزقرمكا ولا هتعسون أي فكدنن يو اكسبيريمنت تقول عجوني نحن تتحلف زنبرت سبيتي نزغل بيغدر زيودو تخيلي إلي حتى دس النابلني بغل بخا بزح كم تحبني زرئي تبلو نسا اي فالن زغل بكوناتي كونن
ኣነስ ዝናኸስ ከይከውን ክፈልጥ ደልየ ይብላ ንሱ ሓልዮት ሓርማዝ ሕቶ ሓርማዝ ነቲ ጥራይ ነብሱ ዝነበረ ሰብኣይ እንታይ ዝበሎ መልሲ ከመይ ጌርካ ኢኻ ብክንዲ ዝኣክል ንእሽቶይ ነገር ተተንፍስ ጉድዩ ብመሸኒቱ ዘተንፍስ ዶ መሲልዎ እንታ ክቡራትና እሞ ንሎሚ ኣብዚ ብቅዕና ኣለና ኣይትጥፍኡና ኣብ ዝመፅእ ምቁር ዕላላትና ብሰላም የራኽበና ሼር ላይክ ሳብስክራይብ ኣይትረስዑና እናበልና ንሰናበተኩም ጽቡቕ ቅንያት